ንሙቕ ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ሓፀርቲ ዜናታት ስፖርት ሒዝና ቀሪብና ኣለና። ንሙሉእ ምክትታልኩም ብኽብሪ ንዕድም። ሰኔጋላዊ ኣጥቃዓይ ሳዲዮ ማነ ኣብ ዋንጫ ዓለም ክንሪኦ ዲና ብትምኒት ይከኣል እዩ። ባየር ሙኒክ ምስ ሰራሕተኛታት ሕክምናን ፌደሬሽን ሴኔጋልን ርክብ ይግበር ከም ዘሎን ሮይተርስ ይሕብር። ኣብ ቡንደስሊጋ ጋንትኡ ኣብ ልዕሊ ቨርደር ብረመን 6-1 ኣብ ዝሰዓረትሉ ግጥም ብዘጋጠሞ ማህረምቲ ዝመጽእ ቀዳም ኣብ ሊግ ኩዕሶ እግሪ ጀርመን ኣንጻር ሻልከ ኣብ ዝቕጽል ጸወታ ባየር ሙኒክ ከም ዘይሳተፍ ብወግዒ ተገሊጹ እዩ። 20 ሕዳር ኣብ ዝኽፈት ዋንጫ ዓለም 2022 ቀጠር ምስ ሃገሩ ከይሳተፍ ይኽልክሎ ዶ ይኸውን? ክለቡ ኣብ መግለጺኣ ሳዲዮ ማነ ባየር ሙኒክ ኣብ ልዕሊ ቨርደር ብረመን 6-1 ኣብ ዝተዓወተትሉ እዋን ኣብ ጫፍ የማናይ እግሩ ማህረምቲ ኣጋጢምዎ እዩ ዝብል። እቲ ካልእ ሓበሬታ ካብ ፕሬዚደንት ፌደሬሽን ኩዕሶ እግሪ ሰኔጋል ዝተዋህበ ሓበሬታ ኮይኑ፣ ማነ ኣብ ዋንጫ ዓለም ቀጠር ክሳተፍ ድዩ ዝተረጋገጸ ከም ዘየለን ሻቕሎቱ ገሊጹ ኣሎ። ፕሬዚደንት ፌደሬሽን ኩዕሶ እግሪ ሰኔጋል ሴንጎር ኣብ ጋዜጣዊ መግለጺኡ፣ ፈረንሳ ብዘይ ቤንዜማ ኢልና ንሕሰብ። እዚ ዜና ምስ በጽሓና ኣዚና ተሻቒልና ኣለና ድማ ይብል። ሴንጎር ወሲኹ፣ ሃገራዊት ጋንታ ሰኔጋል ምስ ሳዲዮ ማነ ይኹን ብዘይ ሳዲዮ ማነ እታ ጋንታ ሓደ ኣይኮነትን፣ ግን ዝከኣለና ክንገብር ኢና ኢሉ። እንተ እቲ ኣብ ሰኔጋል፣ ኣፍሪቃን ዓለም ኩዕሶ እግርን ዝተሰምዐ ዜና ካብ ጋዜጣ ስፖርት ፈረንሳ ለኢኪፕ ዝወጸ ኮይኑ፣ እቲ ማህረምቲ ንማነ ንሓያለ ሳምንታት ካብ ስቴድዮማት ከም ዝወጽእ ኣረጋጊጹ ኣሎ። ብመሰረት ጋዜጣ ቢልድ ድማ ማነ ኣብ ዋንጫ ዓለም ከም ዘይሳተፍ ተሓቢሩ ኣሎ። ሃገራዊት ጋንታ ሰኔጋል ኣብ ታሪኻ ንፈለማ እዋን ንጽዋእ ዋንጫ ኣፍሪቃ ዝዓተረት ኮይና፣ ኣሰልጣኒኣ ኣሊዮ ሲሰ ድማ ኣብ ቀጠር ዝካየድ ዋንጫ ዓለም ወግዓዊ ኣሰራርሑ ከፍልጥ ምዃኑ ይትንተን። ሃገራዊት ጋንታ ሰኔጋል ኣብ ቀዳማይ ምድብ ዘላ ኮይና፣ ምስ ሃገራውያን ጋንታታት ቀጠር፣ ሆላንድን ኤኳዶርን ድማ ተላፊና ኣላ። እዛ ሃገራዊት ጋንታ 21 ሕዳር እያ ከተካይድ። ኣብ ብራዚል ማርቲኔሊ ዝፈልጦ ሰብ የለን። ንማርቲኔሊ ምጽዋዕ ንቲተ ውርደት እዩ። ንኮኾብ ተጻዋታይ ኣርሰናል ማርቲኔሊ ብዋጋ ካልኦት ተጻወትቲ ናብ ሃገራዊት ጋንታ ብራዚል ምጽዋዕ ዘይዕግበት እዩ ፈጢሩ ዘሎ። ሓደ ካብ ደገፍቲ ሃገራዊት ጋንታ ብራዚል ኣብ ማዕከን ዜና ናይታ ሃገር ቀሪቡ ብዛዕባ ማርቲኔሊ ክገልጽ እንከሎ፣ ናይ ብሓቂ ጌጋ እዩ ተፈጺሙ። ብራዚል ልዕሊ 10 ሃገራዊት ጋንታ ክትመጽእ ትኽእል ትኸውን። እሞ ኸ ደኣ ንማርቲኔሊ እንታይ ክገብር እዩ ኣብ ሃገራዊት ጋንታ ብራዚል ተጸዊዑ? ማርቲኔሊ መን ምዃኑ ዝፈልጥ የለን። ኣብ ሓደ ዓመተ ስፖርት ሓሙሽተ ሸቶታት ከም ዘመዝገበ ጥራይ ኢና እንፈልጥ። ማርቲኔሊ ኣብ ኩዕሶ እግሪ ኤውሮጳ እንታይ ገይሩ? ኣርሰናል ኣብ ሻምፒዮንስ ሊግ እውን የላን። እቲ ተንታኒ ወሲኹ ኣብ ማርቲኔሊ ደው ኣይበለን፣ ንጋብሪኤል ጀሱስ እውን ጠቒስዎ ኣሎ። ኣብዚ ዳሕረዋይ ግዜ ክንደይ ሸቶታት ኣመዝጊቡ ኣሎ ጀሱስ? ኣብ መጻረዪ ዋንጫ ዓለም ባዶ፣ ኣብ ተመሳሳሊ ዋንጫ ዓለም ባዶ። እተን ዝሓለፋ ሸሞንተ ጸወታታት ሸቶ ከይመዝገበለን ዝሓለፈ ተጻዋታይ እዩ። ብራዚል በዚኦም ተጻወትቲ እንታይ እያ ከተርእየና ብምባል ድማ ርእይትኡ ዛዚሙ። ኣብ ቀጠር ንደገፍቲ ዋንጫ ዓለም እተገልግል ናይ መጀመርያ ተንሳፋፊት ሆቴል ኣብ ወደብ ዶሃ በጺሓ። ንደገፍቲ ዋንጫ ዓለም እተገልግል ኣደናቒ መለክዒ ዘማልአት ናይ መጀመርያ ተንሳፋፊት ሆቴል AMC ወርልድ ኤውሮፓ ሓሙስ ንግሆ ናብ ወደብ ዶሃ ኣትያ። እዛ መርከብ መለክዒ ሓሙሽተ ኮኾብ ዘለዎ ተንሳፋፊ ሆቴል ኮይና፣ 2633 መደቀሲ፣ 6700 ተጓዓዝቲ እተአንግድ፣ ብዘይካዚ ሽዱሽተ ናይ በጻሕቲ መሐንበሲ፣ 13 ኣህጉራዊ ኣብያተ ምግብን ተጠቓልል። ዋንጫ ዓለም ክሳብ ዝውዳእ ድማ ኣብ ቀጠር ንመሕደሪ ኣጋይሽ ከተገልግል እያ። ካሜሩን ንሞሮኮ ብምርታዕ ዕውትቲ ዋንጫ ዓለም ክትከውን እያ ኤቶ። ናይ ቅድም ተጻዋታይ ባርሴሎና፣ ኢንተር ሚላንን ቸልስን ሳሙኤል ኤቶ፣ ሃገራዊት ጋንታ ካሜሩን ንመዘንኣ ሃገራዊት ጋንታ ሞሮኮ ኣብ ፍጻመ ጸወታ ዋንጫ ዓለም 2022 ብምስዓራ ዋንጫ ክትዓትር እያ ክብል ንምስምዑ ዘደንጹ ድፍረት ዝተሓወሶ ቅድመ ግምት ሂቡ ኣሎ። ኣብዚ እዋን ፕረዚደንት ኩዕሶ እግሪ ካሜሩን ዘሎ ኤቶ፣ ሽሕ እኳ ማልያ ሃገሩ ለቢሱ ኣብ ኣርባዕተ ዋንጫ ዓለም እንተተሳተፈ፣ ኪንዮ ሱታፌ ዝኸይድ ዕምሪ ግን ኣይነበሮን። ይኹን እምበር፣ ሳሙኤል ኤቶ ኣብዚ ናይ ሎሚ ዓመት ዋንጫ ዓለም ንኣፍሪቃ ወኪለን ዝሳተፋ ዘለዋ ሃገራት ኣብዚ ዓባይ ጽዋእ ኢደን ከንብራ ዝበለጸ ዕድል ከም ዘለወን እዩ ዝኣምን። እዚ ወዲ 41 ዓመት ኣጥቃዓይ ነበር፣ ኣፍሪቃ ወትሩ ንዋንጫ ዓለም ከዐውታ ዝኽእል ዕቑር ብቕዓት ነይርዋ እዩ። እንተኾነ፣ ክሳብ ሕጂ እቲ ዝበለጸ ብቕዓትና ኣየርኣናን። ኣብዞም ዝሓለፉ ዓመታት ግና ኣፍሪቃውያን ሃገራውያን ጋንታታት ዝያዳ ተመክሮ ኣጥርየን እየን ክብል ገሊጹ። ወሲኹ ኤቶ ኣብ ዋንጫ ዓለም ንምስታፍ ጥራይ ዘይኮና ንምዕዋት እውን ድልዋት ዘለዋ ኮይኑ እዩ ዝስምዓኒ ኢሉ ኣሎ። ንሱ ቀጺሉ ሞሮኮን ፖርቱጋል፣ ስጳኛን ፈረንሳን ብምስዓር ናብ ፍጻመ ክትበጽሕ እንከላ፣ ካሜሩን ከኣ ንቤልጁም ኣብ ርብዒ ፍጻመ፣ ኣብ ፍርቂ ፍጻመ ከኣ ንሰኔጋል ብምስዓር ኣብ መዛዘሚ ጸወታ ክትበጽሕ እያ። በዚ መዛዘሚ ድማ ካሜሩን ንሞሮኮ ብምርታዕ ዕውትቲ ዋንጫ ዓለም ክትከውን እያ ክብል ብዝተፈላለዩ ወገናት ኣስደማሚ ዝተባህለ ግምት ሂቡ ኣሎ። ብዘይካዚ ኤቶ ካሜሩናውያን ተጻወትቲ ንናይ 2010 ጋንታ ኢንተር ሚላን ኣርኣያ ክወስድዋ እዩ ዝደሊ። ኩሉ ግዜ ንኢንተር ከም ኣብነት እየ ዝወስዳ። ኣብ ምጅማር ዓመተ ስፖርት 2009/10 ዝኾነ ሰብ ዋንጫ ሻምፒዮንስ ሊግ ክንዓትር ኣይሓሰበናን ዝበለ ኤቶ፣ ሞሪኖ ምሳና ብምዃን ዝድነቕ ስራሕ እዩ ዓዩ። ስለዚ ዋንጫ ዓለም ዘይንዕወተሉ ምኽንያት ኣይረኣየንን እዩ። ከም እምነተይ ዋንጫ ዓለም ክትዕወት ፍሉያት ተጻወትቲ ኣየድልዩኻን እዮም። እንታይ ደኣ ጽቡቕ ምድላው፣ ሓያል ኣተሓሳስባ ከምኡውን ቁንጣሮ ዕብዳን እዩ ብምባል ኣገራሚ መግለጺኡ ዛዚሙ። ሬስ ጄምስ ካብ ዋንጫ ዓለም ወጻኢ ምዃኑ ኣፍሊጡ። ተኸላኻሊ ክለብ ቸልስን ሃገራዊት ጋንታ እንግሊዝን ዝኾነ ጄምስ፣ ዝሓለፈ ወርሒ ጥቅምቲ ክለቡ ኣንጻር ኤሲ ሚላን ኣብ ጸወታ ሻምፒዮንስ ሊግ ተጸሚዳ እንከላ እዩ መጉዳእቲ ኣጋጢምዎ። ካብዚ እዋን ጀሚሩ ናይ ዋንጫ ዓለም መጻኢኡ ኣጠራጣሪ ምዃኑ ክሕበር ድሕሪ ምጽናሕ ከኣ ብወግዒ ከም ዘየርክብ ግልጺ ገይሩ ኣሎ። ካብታ ዝተሰበርኩላ ደቂቕ ጀሚረ ናብ ዋንጫ ዓለም ከርክበሉ ዝኽእል ዕድል ጸቢብ ምዃኑ ይፈልጥ ነይረ። እንተኾነ ኩሉ ግዜ ዝከኣል ኮይኑ እዩ ዝስምዓኒ ነይሩ። ንጋንታይ ክሕግዝ ከም ዝኽእል ኣሚነ ግና ካብቲ ዝሓሰብክዎ ንላዕሊ ኣበርቲዐ ሰሪሐ እየ። እንተኾነ ሓደገኛ ውሳነ ክወስድ ፍቓደኛ ኣይኮንኩን ብምባል ጽቡቕ ዕድል ብምምናይ ዘረብኡ ዛዚሙ ጄምስ። ኣብ ዋንጫ ዓለም 2022 ቀጠር ዝሳተፋ ገለ ሃገራውያን ጋንታታት ዘሳትፍኦም ተጻወትቲ ብወግዒ ኣብ ምሕባር እየን ዝርከባ ዘለዋ። ሃገራዊት ጋንታ ብራዚልን ሃገራዊት ጋንታ ጋናን ኣቐዲመን ዘሳትፍኦም ተጻወትቲ ከም ዝገለጻ ዝዝከር ኮይኑ፣ ንሎሚ ድማ ከም ሃገራውያን ጋንታታት እንግሊዝ፣ ፍራንስ፣ ጀርመን ረቑሐንኦም ዘለዋ ተጻወትቲ ክንገልጽ ኢና። ሰናይ ምክትታል። ሃገራዊት ጋንታ እንግሊዝ ንሓለውቲ ልዳት ጆርዳን ፒክፎርድ ናይ ኤቨርተን፣ ኣሮን ራምስዴል ናይ ኣርሰናል ከምኡውን ኒክ ፖፕ ናይ ኒውካስል። ተኸላኸልቲ ኬራን ትሪፐር ናይ ኒውካስል፣ ትሬንት ኣሌክሳንደር ኣርኖልድ ናይ ሊቨርፑል፣ ካይል ዎከር ናይ ማንቸስተር ሲቲ፣ ቤንጃሚን ዋይት ናይ ኣርሰናል፣ ሃሪ ማጓየር ናይ ማንቸስተር ዩናይትድ፣ ጆን ስቶንስ ናይ ማንቸስተር ሲቲ፣ ዳየር ናይ ቶተንሃም፣ ኮነር ኮዲ ናይ ኤቨርተን ሕጂ ብልቓሕ ምስ ወልቭስ ዝጻወት ዘሎ፣ ከምኡውን ሉክ ሾ ናይ ማንቸስተር ዩናይትድ። ኣከፋፈልቲ ዴክላን ራይስ ናይ ዌስት ሃም፣ ጁዲ ቤሊንግሃም ናይ ቦርሲያ ዶርትመንድ፣ ካልቪን ፊል ናይ ማንቸስተር ሲቲ፣ ጆርዳን ሄንደርሰን ናይ ሊቨርፑል፣ ኮነር ጋላጋር ናይ ቸልሲ፣ ከምኡውን ሜሰን ማውንት ናይ ቸልሲ። ኣጥቃዕቲ ሃሪ ኬን ናይ ቶተንሃም፣ ካሉም ዊልሰን ናይ ኒውካስል፣ ማርከስ ራሽፎርድ ናይ ማንቸስተር ዩናይትድ፣ ራሂም ስተርሊን ናይ ቸልሲ፣ ቡካዮ ሳካ ናይ ኣርሰናል፣ ፊል ፎደን ናይ ማንቸስተር ሲቲ፣ ጃክ ግሪሊስ ናይ ማንቸስተር ሲቲ፣ ከምኡውን ጄምስ ማዲሰን ናይ ሌስተር ሲቲ። ሃገራዊት ጋንታ ፈረንሳ ድማ በዞም ዝስዕቡ ተጻወትቲ እያ ክትሳተፍ። ሓለውቲ ልዳት ኣልፎንሴ ኣሪዮላ ናይ ዌስት ሃም፣ ሁጎ ሎሪስ ናይ ቶተንሃም፣ ከምኡውን ስቲፍ ማንዳንዳ ናይ ሬነስ። ተኸላኸልቲ ሉካስ ሄርናንደዝ ናይ ባየር ሙኒክ፣ ቲዮ ሄርናንደዝ ናይ ኤሲ ሚላን፣ ፕሬስነል ኪምፔምቤ ናይ ፒኤስጂ፣ ኢብራሂማ ኮናተ ናይ ሊቨርፑል፣ ጁለስ ኮዋንደ ናይ ባርሴሎና፣ ቤንጃሚን ፓቫርድ ናይ ባየር ሙኒክ፣ ዊልያም ሳሊባ ናይ ኣርሰናል፣ ዳዮት ኡፓሜካኖ ናይ ባየር ሙኒክ፣ ከምኡውን ራፋኤል ቫራን ናይ ማንቸስተር ዩናይትድ። ኣከፋፈልቲ ኤድዋርዶ ካማቪንጋ ናይ ሪያል ማድሪድ፣ ዮሱፍ ፎፋና ናይ ሞናኮ፣ ማቲዎ ጎንዶዛይ ናይ ማርሴ፣ ኣድሪያን ራቢዮት ናይ ጁቬንቱስ፣ ኣውሪሊየን ናይ ሪያል ማድሪድ፣ ከምኡውን ጆርዳን ቨርቲየድ ናይ ማርሴ። ኣጥቃዕቲ ከሪም ቤንዜማ ናይ ሪያል ማድሪድ፣ ኪንግስሌይ ኮማን ናይ ባየር ሙኒክ፣ ኦስማን ደምበለ ናይ ባርሴሎና፣ ኦሊቨር ጅሩድ ናይ ኤሲ ሚላን፣ ኣንቶኒ ግሬዝማን ናይ ኣትለቲኮ ማድሪድ፣ ምባፐ ናይ ፒኤስጂ፣ ከምኡውን ክሪስቶፈር ንኩንኩ ናይ ኣርቢ ላይፕዚግ። ተጻወትቲ ሃገራዊት ጋንታ ጀርመን ሓለውቲ ልዳት ማኑዌል ኑዌር ናይ ባየር ሙኒክ፣ ማርክ ኣንድሬ ተር ስቴገን ናይ ባርሴሎና፣ ኬቨን ትራምፕ ናይ ኢንትራክት ፍራንክፈርት። ተኸላኸልቲ ማቲያስ ጊንተር ናይ ፍሪበርግ፣ ኣንቶኒዮ ሮድሪገር ናይ ሪያል ማድሪድ፣ ኒኮላስ ሱለ ናይ ቦርሲያ ዶርትመንድ፣ ኒኮ ሽሎትርበርግ ናይ ቦርሲያ ዶርትመንድ፣ ቲሎ ከህረር ናይ ዌስት ሃም፣ ራውም ናይ ኣርቢ ላይፕዚግ፣ ሉካስ ክሎስተርማን ናይ ሳውዝሃምፕተን፣ ከምኡውን ክርስቲያን ጉንቴር ናይ ፍሪበርግ። ኣከፋፈልቲ ኢልካይ ጉንዶጋን ማንቸስተር ማንቸስተር ሲቲ፣ ጆናስ ሆፍማን ቦርሲያ ሞንቸንግላድባኽ፣ ሊዮን ጎሬትስካ፣ ሰርጌ ግናብሪ፣ ሎሬስ ሳነ፣ ጃማል ሙሲያላ፣ ጆሽዋ ኪሚች፣ ቶማስ ሙለር ኩላቶም ባየር ሙኒክ፣ ጁልያን ብራንዲት ቦርሲያ ዶርትመንድ ከምኡውን ማሪዮ ጎቴስ ካብ ኢንትራክት ፍራንክፈርት። ኣጥቃዕቲ ካይ ሃቨርትስ ቸልሲ፣ ዮሱፋ ሙኮኮ ቦርሲያ ዶርትመንድ፣ ኒክላስ ፉልክረግ ካብ ወርደር ብረመን ከምኡውን ካሪም ኣዲየሚ ቦርሲያ ዶርትመንድ እዮም። ፍትዋት ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ቅድሚ ምፍናውና ግን ላይክ ብምግባር ምትብባዕኩም ክትገልጹልናን ኮመንት ብምሃብ ድማ ዘለኩም ርእይቶን ነቐፌታን ጸሓፉልና። ብዝተረፈ ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።